ሰላም ሰላም ክቡራት ተኸታተልቲ፣ ሎማዓንቲ ከዓ ብኻሊእ ኣርእስቲ ተመሊሰኩም ኣለኹ። ናይ ሎማዓንቲ መደብ ቀሪበያ ዘለኹ ሰለስተ ቀንዲ ምኽንያታት ኣብ ስቶክ ማርኬት ገንዘብና ንኸነዋፍሮ ዝግድዳና ሰለስተ ቀንዲ ክንርኢ ኢና ማለት እዩ። ናይ ብሓቂ ብዙሓት ሰባት ኣብ ስቶክ ማርኬት ወይ ኣብ ዝኾነ ኢንቨስትመንት ገንዘቡ ሰብ ኢንቨስት ዘይገብሩ ወይ ድማ ብዛዕባኡ ኣፍልጦ ዘይብሎም ሰባት ዝሓቱኒ ሓንቲ ሕቶ ኣላ። ንምንታይ ኢና ኣብ ስቶክ ማርኬት ነዋፍር? ስለምንታይ ገንዘብ ከነዋፍር ተደልዩ? ዝብል ሕቶ ብዙሕ ግዜ ትለዓል እያ ማለት እዩ። እዚአን ሰለስተ ምኽንያታት ምስ ሰማዕኻ ናይ ብሓቂ ኮንቨንስ እንድሕር ክትከውን ዘይክኢልካ ወይ ድማ ተጸሊኻ ሎማዓንቲ ከተዋፍር እንድሕር ዘይተገዲድካ፣ ርግጸኛ እየ፣ ፕሊስ ኮመንት ናትኩም ክሰምዕ ወይ ድማ ርእይቶኹም ክሰምዕ ኣብ ኮመንት ክጽበየኩም እየ ማለት እዩ። ምኽንያቱ ንምንታይ እየ ከምኡ ዝብል ዘለኹ? እዚአን ሰለስተ ምኽንያታት ናይ ብሓቂ ሓደ ዓብዪ ዝኾነ መግለጺ ወይ ድማ ዓብዪ መረዳእታ ናይ ኢንቨስትመንት ወይ ድማ ስለምንታይ ከነዋፍር ከም ዘሎና ዝሕብራ ስለ ዝኾና ማለት እዩ። ለትስ ግዜ ከየንዋሕኹ ሓደ ብሓደ ንረኣየን ማለት እዩ። ኣብ ቁጽሪ 1 ሰሪዐያ ዘለኹ ቀንዲ ምኽንያታት ገንዘብና ከነዋፍሮ ዘለና ዝብሎ ኢንፍሌሽን እዩ። ኢንፍሌሽን ማለት ነቶም ዘይትፈልጥዎ ዘቕባበ ተባሂሉ ይጽዋዕ ማለት እዩ። ዘቕባበ ማለት ከዓ ኩሉ ሃለኽቲ ነገራት ኣብ ከባቢና ዘሎ ቅድሚ 10 ዓመት ዋግኡን ሎምን ክንደይ ኣሎ? ገዛ ክራይ ክንደይ ዋግኡ ኣሎ? ቅድሚ ዓሚ ክንደይ ነይሩ? ሎማዓንቲ ክንደይ ኣሎ? ሚኒማም ዌጅ ወይ ድማ ዝተሓተ ክፍሊት ናይ ሰራሕተኛ ቅድሚ 10 ዓመት ክንደይ ነይሩ? ሎማዓንቲ ክንደይ ኣሎ? ዓመታዊ እንዳተወሰኸ ይኸይድ። ንምንታይ እንዳተወሰኸ ዝኸይድ ዘሎ እንድሕር ኢልና፣ ቢካዝ ኩሉ ሃለኽቲ ነገራት፣ ዋጋ ኮሚደረ፣ ዋጋ ሽጉርቲ፣ ዋጋ ነዳዲ፣ ዋጋ ዝኾነ ነገር ኣብዚ ዓለም ዘሎ ዓመታዊ እንዳወሰኸ ወይ ድማ እንዳኸበረ እዩ ዝኸይድ ማለት እዩ። ዋት ኣባውት ገንዘብና ኸ? ገንዘብና ኸ እንዳዓበየ እንዳኸበረ ይኸይድ ኣሎ ድዩ? ወይ ኣብታ ኣቐሚጥናያ ዘለና ይሰርሕ ኣሎ ድዩ? ዓመታዊ 10 ድዩ 15% ዋትኤቨር ፐርሰንቴጅ ሚእታዊት ይዓብየልና ኣሎ ድዩ? ይዓቢ የለን። እንድሕር ዘይዓቢ ኣሎ ኮይኑ ገንዘብና ታሕቲ ይኸይድ ኣሎ። ምኽንያቱ ክልተ ተቓዳደምቲ ተቓዳዲሞም ቀዳማይ ሓደ እዩ ዝወፅእ እምበር ክልቲኦም ቀዳማይ ወፂኦም ዝበሃል ኣይሰማዕናን። ንኣብነት ቢንያም ግርማይ ኣብ ዝተዓወተሉ ግዜ ክልተ ተቓዳደምቲ ነይሮም። ምስኡ ዝነበረ እንድሕር ርኢኹሞ ብንእሽተይ ሓሊፍዎ፣ ግን ቀዳማይ መን እዩ ተፀዊዑ? ቢንያም እዩ ቀዳማይ ተፀዊዑ ማለት። ልክዕ ኣብ ገንዘብ ከዓ ወይ ገንዘብካ ክስዕር እዩ ወይ ድማ ኢንፍሌሽን ወይ ድማ ዘቕባበ ማለት እዩ። ብዙሕ ግዜ ሰብ ዝሰምዕ ኣይከሰርኩን ይብል። ናይ ብሓቂ 50,000 ቅድሚ 10 ዓመት ኣብ ባንኪ ኣቐሚጥካ ክሳብ ሎሚ 50,000 ዘላ ከይመስለካ። ዓመታዊ ዋጋኣ እንዳጎደለ እዩ ዝኸይድ። ኣብ ባንኪ ይኹን ኣብ ትሕቲ ዓራትካ ኣቐምጣ፣ እቲ 50,000 ብቁፅሪ ልክዕ ደሴም 50,000 ኢኻ ክትረኽባ። ኣብ ኣገልግሎት ከይድካ ግን ወይ ክትጥቀመላ ናብ ኣስቤዛ ክትገዝኣላ ድዩ ወይ ንብረት ክትገዝእ ኣብ ዝኾነ ዕዳጋ ምስ ከድካ ግን ዋጋኣ ናይ 50,000 ዘይኮነ ናይ ኣርባዓን ገለን ሽሕ ተገልግለካ ማለት እዩ። ስለዚ ገንዘብካ እንዳወደቐ ይኸይድ ኣሎ ማለት እዩ። ስለዚ ገንዘብና ከይወድቕ እንድሕር ኮይኑ ከዓ ከነዋፍሮ ወይ ድማ ኢንቨስት ክንገብሮ ክንክእል ኣለና ማለት እዩ። ኢንቨስት እንድሕር ዘይገርናዮ ዓመታዊ ዋጋ ሃለኽቲ ነገራት እናኸበረ ስለ ዝኸይድ ገንዘብና ከዓ ዋግኡ ወይ ድማ ናቱ ሚዛኑ እንዳጎደለ ይኸይድ ማለት እዩ። ብኻልእ ኣዘራርባ ኢንፍሌሽን እንታይ ተባሂሉ ይፅዋዕ መሲልኩም? The invisible enemy፣ ዘይረአ ፀላኢ ናይ ገንዘብ። ምኽንያቱ 50,000 ቅድሚ 10 ዓመት ኣቐሚጥካያ ሎማዓንቲ 50,000 ኢኻ ትሪኣ። ዋጋኣ ግን ኣብ ዕዳጋ ከይድካ ግን ናይ 50,000 ኣይተገልግለካን እያ። ስለዚ ከዓ እዩ ኢንቪዚብል ወይ ድማ ዘይረአ ፀላኢ ናይ ገንዘብ ተባሂሉ ዝፅዋዕ ማለት እዩ። ቀዳመይቲ ሪዝን ኢንፍሌሽን። ካብ ኢንፍሌሽን ክንወፅእ እንድሕር ኮይና ወይ ድማ ገንዘብና ንኢንፍሌሽን ቢት ክገብሮ እንድሕር ኮይኑ ከነዋፍሮ ጥራይ እዩ ዘለና ማለት እዩ። ቁፅሪ 2 ኣቐሚጠያ ዘለኹ ኣብ ቁፅሪ 2 it's easy to start። እዚ ማለት ናይ ብሓቂ ኣብዚ ሰዓት እዚ ወይ ኣብዚ ግዜ እዚ ክንሪኦ ከለና ስቶክ ማርኬት ንኸተዋፍር እቲ ዝቐለለ ነገር ኮይኑ ኣሎ ማለት እዩ። ብ10 ዶላር ክትጅምር ትኽእል ኢኻ። ብ10 ዶላር ሲ ኣብ 500 ካምፓኒ ናይ ኣሜሪካ ከተዋፍር ትኽእል ኢኻ። እዚ ማለት ኣብ ኣፕል፣ ኣብ ማይክሮሶፍት፣ ኣብ ኣማዞን፣ ኣብ ኩሉ ዓይነት ካምፓኒታት ብ10 ዶላር ክትጅምር ትኽእል ኢኻ ወፍሪ ብዝቐለለ ብቴሌፎንካ ብስማርትፎን። እቲ ቀንዲ ነገር ዘድልየካ እንታይ ምስ እንብል ትምህርቲ፣ ንእሽተይ ኮርስ ብዛዕባኡ ምፍላጥ ጥራይ እዩ ዘድልየካ ማለት እዩ። ብቁኑዕ ኣገባብን ብውሑስ መገዲ ክትከይድ እንድሕር ኮንካ ናይ ብሓቂ ንእሽተይ ትምህርቲ ብዛዕባኡ ክትወስድ ኣለካ። ብዘየገድስ እንታይ ዓይነት ኮርስ ትወስድ፣ ኣብ ዝኾነ ይኹን ግን ኮርስ ትምህርቲ ብዛዕባ ናይ ስቶክ ማርኬት ወሲድካ ተረዲእካ ብግቡእ ብቁኑዕ ኣገባብ ክትጅምር ክትክእል ኣለካ ማለት እዩ። ስለዚ ብ10 ቅርሺ ክትጅምር ትኽእል ኢኻ ብቴሌፎንካ። It's very very simple and easy። ኣዝዩ ቀሊል እዩ ንክትጅምሮ ማለት እዩ። ምናልባት ሎማዓንቲ ክትመሃሩ እንድሕር ደሊኹም ትምህርቲ ናይ ስቶክ ማርኬት ካብ A ክሳብ Z፣ እንታይ እዩ ስቶክ ማርኬት፣ ከመይ ይሰርሕ፣ ቅድሚ ምውፋርካ ክትገብሮ ዘለካ፣ ድሕሪ ምውፋርካ ከመይ ጌርካ ስትራተጂ ትፈጥር፣ ከመይ ጌርካ ናትካ ፖርቶፎሊዮ ትሃንጽ፣ ከመይ ጌርካ እውን ሕጋዊ ኣካውንት ኣብቲ ዘለኻዮ ሃገር ከፊትካ ኢንቨስት ክትገብር ትኽእል፣ ካብ A ክሳብ Z ናይ ስቶክ ማርኬት ትምህርቲ ተዳልዩ ኣሎ። ካብ A ክሳብ Z ከዓ ከመይ ጌርኩም ንስኹም ከዓ ከተዋፍሩ ብኢድኩም ሒዝና ክንሕግዘኩም ኢና ማለት እዩ። ስለዚ ክትመሃሩ ንትደልዩ ሰባት ቀዳመይቲ ሊንክ ኣብ ዲስክሪፕሽን ኣቲኹም ክትረኽብዋ ትኽእሉ ኢኹም ማለት እዩ። ሳልሰይቲ ሪዝን ወይ ድማ ምኽንያት፣ ኣክቹዋሊ There is ሽሕን ሚእትን ምኽንያት እዩ ዘሎ ንስቶክ ማርኬት ክትዋፍር ወይ ድማ ኢንቨስት ንክትገብር ዝግድደካ። እንተኾነ ግን ጃስት ሰለስተ ዝዓበያ ዝበልክወን ጥራይ ስለ ዘቐረብኩ እየ ማለት እዩ። ስለዚ እዚኣ ሳልሰይቲ ናይ መወዳእታ ከዓ እንታይ እዩ እንድሕር ኢልና፣ ኮምፓውንድ ኢንተረስት። The earlier you start, the better result። እቲ ኣቐዲምካ እንድሕር ጀሚርካ ኣቐዲምካ ውፅኢታዊ ትኸውን። ኣልበርት ኣንስታይ እዚ ምሁር ናይ ዓለምና እንታይ ኢሉ እዩ ዝገልፆ? ሻምናይ ዝበለፀ ፍጡር ናይዚ ዓለም ኢሉ እዩ ዝገልፆ ማለት እዩ። እዚ ማለት ሕሰብዎ፣ ዝበለፀ ፍጡር ክብሎ ከለስ ሓደ ተኣምር ነገር ዝገብር ነገር ማለት እዩ። እንታይ እዩ ኮምፓውንድ ኢንተረስት? ዝግዛእ ድዩ ዝሽየጥ ድዩ እንድሕር ኢልና ኣይኮነን፣ ጃስት ግዜ ጥራይ እዩ። ግዜ ምሃብ ማለት እዩ። ንሓደ ነገር ገዚእኻ ግዜ ምሃብ ማለት እዩ። ንኣብነት ሎማዓንቲ ሰለስተ ኣዕሩኽ ደቂ 30 ዓመት ኣለኹም ንበል። ካብዚኦም ሰለስቲኹም እቲ ሓደ ወዲ 1 ዓመት ከሎ፣ ካብ ወዲ 1 ዓመት ጀሚሩ ዓመታዊ ኣቦኡ ሓንቲ በጊዕ ንኽገዝእ ይሕግዞ ነይሩ፣ ወይ ድማ ሓንቲ በጊዕ ገገዚኡ የቐምጠሉ ነይሩ። እቲ ወዲ ካልኣይ ድማ ወዲ 10 ዓመት ምስ ኮነ ኣቦኡ ዓመታዊ ሓንቲ በጊዕ የቐምጠሉ ነይሩ ማለት እዩ። እቲ ወዲ 30 ዓመት ዘሎ ሕጂ ምሳኹም ካብ ወዲ 20 ዓመት ምስ ኮነ ከዓ ዓመታዊ ሓንቲ በጊዕ ከቐምጠሉ ጀሚሩ። ስለዚ እቲ ሓደ ካብ ወዲ 1 ዓመት ጀሚሩ ኢልና፣ እቲ ካልኣይ ወዲ 20፣ እቲ ሳልሳይ ከዓ ወዲ 10። ስለዚ እዚኦም ሰለስቲኦም ሎማዓንቲ መን ዝበዝሐ በጊዕ ኣለዎ ኢልኩም ትግምቱ? ኦፍኮርስ እቲ ወዲ 1 ዓመት ከሎ ዝጀመረ ማለት እዩ። ንምንታይ እንድሕር ኢልና፣ ቀዳመይቲ ሓንቲ በጊዕ ገዚእዋ፣ ኣብ ካልኣይቲ ዓመት ክልተ በጊዕ ኮነን፣ ኣብ ሳልሰይቲ ዓመት ሰለስተ በጊዕ ኣይኮናን ዝኾና፣ ኣርባዕተ እየን ዝኾና። ምኽንያቱ ንምንታይ? እቲኣ ቀዳመይቲ ዝተገዝአት በጊዕን እቲኣ ዝወለደትን ክልቲአን ብሓንሳብ ክወልዳ እየን። ስለዚ ሰለስቲአን ብሓንሳብ፣ ኣርባዕቲአን ብሓንሳብ፣ ሓሙሽቲአን ብሓንሳብ እናወለዳ 10 ዓመት ኣቐዲሙ ስለ ዝጀመረ እንታይ ክኾና እየን? ብዙሓት ኣባጊዕ ክህልዎ እዮም። ስለዚ ሰለስቲኻ ደቂ 30 ዓመት ከለኻ፣ እሱ ግን እቲ ኣቐዲሙ ዝጀመረ ሰብ ዝበዝሐ ኣባጊዕ ኣለዎ። ኣብ ገንዘብካ ልክዕ ደሴም ከምኡ እዩ። እቲ ኣቐዲሙ ኢንቨስት ዝገበረ ሰብ፣ ኣቐዲሙ ገንዘቡ ከዋፍር ዝጀመረ ሰብ፣ ንሱ ዝበዝሐ ገንዘብ ኣለዎ። It doesn't matter ክንደይ ገንዘብ ኣለካ ኣይኮነን ቀንዲ ዋና ምስጢር ናይ ስቶክ ማርኬት ወይ ድማ ናይ ወፍሪ ብሓፈሻ ማለት እዩ። እቲ ቀንዲ ምስጢር እንታይ ምስ ትብልኒ፣ ክንደይ ግዜ ጸኒሕኻ ኣብ ስቶክ ማርኬት፣ ንክንደይ ዓመታት ጸኒሕኻ፣ ናይ ብሓቂ ጀነሬሽን ንጀነሬሽን ክኸይድ ዝኽእል ናይ ወፍሪ ውጥን እንድሕር ከነውፅእ ዘይክኢልና ክንዕወት ኣይንኽእልን ኢና። ስለዚ እቲ ዝነውሐ ግዜ ደቐመጥካዮ ዝዓበየ ወለድ ወይ ድማ ዕቤት ከርኢ ይኽእል ማለት እዩ። እዚኦም ሰለስተ ሰባት ኣብነት ኣምፂኦም ዘለኹ ኣብዚኣ ቪድዮ እዚኣ ድማ ወዲ 20 ዓመትን ወዲ 35 ከምኡ ከዓ ወዲ 45 ዕድመ ዝኾኑ ማለት እዩ። ሰለስቲኦም ኣብ ግዜ ጥረትኦም ከባቢ 1 ሚልዮን ዶላር ሒዞም ንክወፁ ከክንደይ ገንዘብ ኢንቨስት ክገብሩ ከም ዘለዎም ወይ ድማ እቲ ወዲ 20 ዓመት ካብ ወዲ 20 ዓመት እንድሕር ጀሚሩ፣ ወዲ 35 ኣብ 35 ጀሚሩ፣ ከምኡ ከዓ እቲ ወዲ 45 ኣብ 45 ዕድሚኡ ጀሚሮም ኣብ ግዜ ጥረትኦም ከክንደይ ገንዘብ ሒዞም ክወፁ ወይ ድማ ክንደይ ኢንቨስት ክገብሩ ከም ዝኽእሉ ክንርኢ ኢና ማለት እዩ። So እዚ ወዲ 20 እንድሕር ጀሚርና ብ100 ዶላር ጀሚሩ ን45 ዓመት ኢንቨስት ገይሩ፣ which means ክሳብ ግዜ ጥረትኡ 65 ዝኣክል ማለት እዩ። ብ10% ናይ ኩሎም ሓደ ዓይነት ወሲድና ኣለና ማለት እዩ። 10% ምኽንያታዊ፣ ምኽንያቱ S&P 500 ወይ ድማ እዚ ናይ ኣሜሪካ ቁጠባ ብሓፈሻ ክንሪኦ ከለና ኣብ ዝሓለፈ 100 ዓመት ብ10% ክዓቢ ስለ ዝጸንሐ 10% it makes sense ማለት እዩ። So 100 ዶላር ወርሓዊ ኢንቨስት እናገበረ ወይ ድማ እናዋፈረ ኣብ ግዜ ጥረትኡ ከባቢ 916,000 ዶላር ሒዙ ክወፅእ ይኽእል እዩ ማለት እዩ። ከባቢ ገለ ጎደል ንሚልዮን ማለት እዩ። ጠቕላላ ካብ ገንዘቡ ክንደይ ወፅእ እንድሕር ኢልና 55,000 ዶላር ማለት እዩ። እቲ ካልኣይ ንረኣዮ። እቲ ካልኣይ ድማ ብ100 ዶላር ጀሚሩ ካብ ወዲ 30 ዓመት ምስ ኮነ ኢንቨስትመንት ጀሚሩ፣ ሶሪ፣ ን30 ዓመት ኢንቨስት ገይሩ ወዲ 35 ዓመት ስለ ዝጀመረ ፕላስ 30 65 ዕድመ ይኸውን ማለት እዩ። እዚ ከዓ ልክዕ ደሰይም 10% እንዳዓበየሉ ከምኡ ከዓ 1 ሚልዮን ሒዙ ንክወፅእ 500 ዶላር ወርሓዊ ኢንቨስት ክገብር ኣለዎ። ሕጂ ፍልል ርእይዎ፣ እዚ 100 ዶላር ጥራይ የዋፍር፣ እዚ ግን 500። ኣብቲ ውፅኢቶም ከባቢ 1 ሚልዮን ዶላር ሒዞም ከዓ ክልቲኦም ወፂኦም ማለት እዩ። ካብ ጅቡ ጠቕላላ ክንደይ ወፅአ እንድሕር ኢልና 180,000 ዶላር። ሕጂ ሕሰብዋ፣ እቲ ወዲ 20 ዓመት ጀሚሩ ብ100 ዶላር ጥራይ ጀሚሩ ክንደይ በፂሑ ኣሎ? ኣብ ግዜ ጥረቱ ክሳብ 1 ሚልዮን ሒዙ ክወፅእ ይኽእል እዩ። እዚ ሓደ ግን 180,000 ዶላር ከዋፍር ኣለዎ 1 ሚልዮን ሒዙ ክወፅእ ኣብ ጥረቱ ማለት እዩ፣ ወይ ድማ 500 ዶላር ወርሓዊ። ሳልሳይ እንድሕር ርኢናዮ ወዲ 45 ዓመት ጀሚሩ ንበል። ወዲ 45 ዓመት ጀሚሩ ብ1000 ዶላር ጀሚሩ ከምኡ ን20 ዓመት ክሳብ ጥረቱ 65 ዝኣክል ማለት እዩ፣ 10% እንዳዓበየሉ 1 ሚልዮን ንክበፅሕ 1,500 ዶላር ወርሓዊ ከዋፍር ኣለዎ ወይ ድማ ኢንቨስት ክገብር ኣለዎ ማለት እዩ። ቶታል ካብ ገንዘቡ ዝወፅእ ክንደይ እንድሕር ኢልና 360,000 ዶላር። ሕጂ ረእይዎ፣ እቲ ኣቐዲሙ ዝጀመረ ብንእሽትኡ ከሎ ወዲ 20 ዓመት ኢማጅን 100 ዶላር ጥራይ ዘዋፍር ነይሩ፣ ወይ ድማ 54,000 ብጠቕላላ ክሳብ ግዜ ጥረትኡ ኣዋፊሩ ኣብ ግዜ ጥረትኡ 1 ሚልዮን ዶላር ሒዙ ክወፅእ ክኢሉ ማለት እዩ። ከምኡ እቲ ወዲ 35 ዕድመ ዝጀመረ ከዓ ክሳብ 180,000 ዶላር ኣዋፊሩ ማለት እዩ። እዚ ሳልሳይ ግን ርእይዎ 360,000። ሕጂ ኣብዚ ከነስተውዕለሉ ዝደልየ ነገር እንታይ እንድሕር ኢለ፣ እቲ ግዜ ኣዝዩ ኣዝዩ ሓያል እዩ። ስለዚ ብእዋኑ ምጅማር ማለት ኣዝዩ ውፅኢታዊ ዝገብረካ ማለት እዩ። እቲ ኮምፓውንድ ኢንተረስት ዝበሃል ወይ ድማ ነቲ ወለድ ኣብ ርእሲ ወለድ ንክሰርሕ ግዜ ተፍቅደሉ ስለ ዘለኻ እቲ ናትካ ኢንቨስትመንት ካብቲ ንስኻ ትግምቶ ንላዕሊ እዩ ዝኸውን ማለት እዩ። ዳትስ ዋይ ከዓ እዩ ኣልበርት ኣንስታይን ዝበለፀ ፍጥረት ናይዚ ዓለም ወይ ድማ ሻምናይ ዝበለፀ ፍጥረት ናይዚ ዓለም ኢሉ ዝገልፆ ማለት እዩ፣ ንኮምፓውንድ ኢንተረስት ማለት እዩ። ስለዚ ናተይ መልእኽቲ እንታይ እዩ? ኣቐዲምና እንድሕር ጀሚርና ኣቐዲምና ውፅኢታውያን ኢና ንኸውን ማለት እዩ። ንዓና ጥራይ እውን ኣይኮነን፣ ደቅና ደቂ ዓመት፣ ደቂ 2 ዓመት፣ 3 ዓመት እንድሕር ኣለዉ ካብ ሕጂ ንጀምረሎም። ብ50 ቅርሺ፣ ብ20 ቅርሺ፣ ብ30 ቅርሺ ብዓቕምና በቲያ ንኽእላ ነቐምጠሎም። እንታይ ይብሉ ስድራና? ገንዘብን ሓጢኣትን ተዋህላላ ይብሉ ማለት እዩ። ናይ ብሓቂ ኮምፓውንድ ኢንተረስት ወይ ድማ ዕቤት ወለድ ኣብ ርእሲ ወለድ ከንሰርሓሉ ንረብሓና ክንጥቀመሉ እንድሕር ኮይንና እቲያ እንኮ መገዲ ኣቐዲምና ጀሚርና ንነዊሕ ክንፀንሕ ክንክእል ኣለና ማለት እዩ። ቻይናውያን እንታይ ይብሉ መሲልኩም? እቲ ዝበለፀ ገረብ ምትካል ቅድሚ 20 ዓመት ነይሩ ይብሉ ማለት እዩ። እቲ ካልኣይ ዝበለፀ ከዓ ሎማዓንቲ። ቅድሚ 20 ዓመት እንታይ ነይሩ? ብዙሕ ማይ ድዩ ነይሩ ወይ ብዙሕ ሃብቲ ድዩ ነይሩ እንድሕር ኢልካ፣ ኖ ኣይኮነን። ግዜ ናይ ብሓቂ ወርቂ ጥራይ ዘይኮነ ግዜ ህይወት እዩ። ወርቂ ይግዛእ እዩ፣ ህይወት ግን ኣይግዛእን እዩ፣ ኣይትግዛእን እያ። ስለዚ ናይ ብሓቂ ነዚ ክቡር ግዜ ንጠቀመሉ። ሎማዓንቲ ወፍሪ እንድሕር ጀሚርና፣ ሎማዓንቲ ንመጻኢና እንድሕር ክንሓስብ ጀሚርና፣ ናይ ብሓቂ ብራይት ዝኾነ ፊውቸር ክህልወና ይኽእል እዩ ማለት እዩ። መጻኢና ብፋይናንስ ጥጡሕ ክኾነልና ንዓና ጥራይ ዘይኮነ ከዓ ንወለዶና እውን ንደቅና ደቂ ደቅና እውን ከነሕልፎ ንኽእል ኢና እቲ ሃብቲ ማለት እዩ። ስለዚ ሰለስተ ምኽንያት ዝበልክወን፣ ቀዳመይቲ ኢንፍሌሽን፣ ካልኣይቲ ብቐሊል መገዲ ክትጅምር ስለ ትኽእል፣ ሳልሰይቲ ድማ ኮምፓውንድ ኢንተረስት ማለት እዩ። እዚኣ ነይራ ናይ ሎማዓንቲ ቪድዮ። ተፈቲኹማ ወይ እንድሕር ጠቒማትኩም ፕሊስ ላይክ ከይበልኩም ኣይትሕለፉ። ከምኡ ከዓ ናብ ኣዕሩኻትኩም፣ ንዓርክኻ ወይ ንመሓዛትኩም ከዓ ክጠቕሞም ይኽእል እዩ እንድሕር ኢልኩሞም ከዓ ሸር ግበርሎም። ሰላም መዓልቲ፣ ሰላም።